ከምዚ ኮይኑ ምስ ረአኹ ብጣዕሚ እየ ደንጊፀ የምር ማለት እዩ። በቃ ዳርጋ ልፈርስ ለሎ እዩ መሲልንና ሰላማት ቤተሰብ ከመይ ኢኹም ደሕና ድኹም? ነዚ ቻናል እዚ ሓድሽ ልኾንኩም ኣሕዋተይ ማዕረይ ሰብስክራይብ ላይክ ሸር ኮመንት እናገበርኩም ኩሉ ግዜ ተተባብዑኒ ኣሕዋተይ ለ ብጣዕሚ እየ ለመስግን ግን ላይክ ለኮመንት ለኣይትረስዑ እና ናይ ሎማዓንቲ ቡድና ናይ ዙም መንቀጥቃጥ لبعنا نقطقطو الغزاوتنا لقطقطنا فيديو خريكم يا منقطقاط مريت እንደየናይ ገዛና ከም ልጎድኦ ንሽተይ ቀንጨፈ ቢላ ሒዘልኩም መጽየና ሓቢርና ላውን ከደቃ ከምዚ ኮይኑ ምስ ረአኹ ብጣዕሚ እየ ደንጊፀ የምር ማለት እዩ። በቃ ዳርጋ ልፈርስ ለሎ እዩ መሲልንና ምስ ሪእዎ ኣለኹም ኣብ ሞባይል ኣብ ከምዚ ይረአይና ኣነ ከፍ ኢለ ግን ብደንብ ገይረ ልሪኦ ብደንብ እዩ ልረአ ብጣዕሚ ፍንፅሕ ኢሉስ ብደንብ ገይረ ልረአና ካውለለስ ታይድስ እዙ ፍንጽሑ እዚ ህዚ ተፈንጽሑ እምበይ ኣይነበረይ ነይሩ ከይኮነ መይልኒ ግን ኣይነበረይ ሕዚ እዩ ተፈንጽሑ ሓድሽ እዩ ለምንታይ ይረአዩ ፍሉጥ እዩ همزي ቆላሕ ክትብል ተለኻስ ብደንብ ገይሩ እዩ ልረአ ማለት እዩ እና ከምኡ ክትብል ተሎ ደቂ ዓበይቲ እዛ ኡኒ ኣክብ ትርእይዋ ኣለኹም እዛ ልች እዚኣ እንዳለ በቃ ነቕነቕነቕ እያ ኢላ በዓልና ኢና ሃምዚ ህዝ የቢልና እውነት ብጣዕሚ እዩ ለፍርሕ ነይሩ ማርያምና እኳ እግዚአብሔር አምላኽ ሲ እንኳ አኳስ ለይፈረሰ ብጣዕሚ እዩ ልገርም እና ሃምስትርእይዎ ኣለኹም ኣነ ኣውዚ ከፍ ኢለ ብደንብ ገይረ ይረአየኒ ንሽንሽ ይልረአ እንደ ኣብ ሞባይል ሲ ብዙሕ ኣይረአይ ካብለለስ ታይዱስ ጻዕዳ ግዲ እዩ ኮይኑ ሲ ብዙሕ ኣይረአይና ብጣዕሚ እዩ ገሪሙኒ ብጣዕሚ ማለት እዩ ከምስትርእይዎ ኣለኹም ረእይዎ ጭንድሕ ኢሉ ማለት እዩ እና ልነበረ ኸይኾን ልነበረ ይኾነ ሓድሽ እዩ እዚ ልዋዕሉ توعنت ويل رأنا يخوم ጭንድሕይና ለተረፈ የውሊ እውነት ለምንጋር ጭንድሕ ይሉ በቃ ልኸሪአኩም ልገብሮ ለኹ ጻዕር ይኾነ ግን ዛ ሞባይል ብዙሕ ከተሪአኒ ይኻለቲ ብዙሕ ክሪኦ ይካልኩ ብቲ ሞባይል በአካሊ ከምዚ ኮይነ ብደንብ ገይረ ይሪኦ ካው በሞባይል ቀርጦ ዘለኹ ግን ብዙሕ እንትነይብሊና ሃምስትርእይዎ ኣለኹም እዚ ኣንተ ወይል ረኽዋ ጭድ ደለትያ እውነት ብጣዕሚ ለናድድ ግን ለለ ተሓሲብካዮ ተመስገን ትብል ካውለላ ዘውዝኒዮ ናይ ፒም መእሰር ለትርእይዎ ኣለኹም ከለር ኣይነበረይ ጻዕዳ እዩ ነይሩ እዚ ከለር ንውሽጢ እቱ ለለ እዩ ብዙሕ ይረአይ ነይሩ ግን ህዚ ግን ከምዚ ክትርእዮ ተለኹስ የመና ጉልህ ኢሉ ንምንታይ ጭድድ ኢሉ ማለት እዩ ብዙ ትርእይዎ ኣለኹምና ፒም ማለት እዩ ተጨዲዱ ብደንብ ይረአ ብዙሕ ይረአይ ነይሩ ሽፍን ልበለ ነይሩ እዩ እዚ ዲዛይኑ ነይሩ ድዩ ኣይጠፋይ ግን ረይዎ በቃ እንዳለ ይፍለጥ ኮይኑ ሓዘ ማለት እዩ ረይዎ ኣለኹም ከምዚ ኣይረአይ ነይሩ ከምዚ ምስ ብጎኑ እዩ ነይሩ ግን ከምዚ ልረአ ኮይኑ ማለት እዩ ጥቢቃ ይረአይ ኣለኹ ግን ከምዚ ኣነ ክትርእዮ ተለኹ ከምዚ ይኾን ለግን ናይ ሞባይል ስለልኾነ ግን ብዙሕ ጉልህ ልበለ ኣይረአይ ማለት እዩ ከምዚ ትርእይዎ ኣለኹም ብዙሕ ጉልህ ልበለ ይኾነ ግን በኣካል ከምዚ ክትርእዮ ተለኻ ግን ጉልህ ልበለ እዩ እዚ ከዓ ኣንጎሎ ኢሉ ልርእየኩም ለኹ ኣብ ኣንጎሎ ስንጥቕ ኢሉ ማለት እዩ እዚ ከዓ ተሰንጢቑ እዩ ኒዮ ግን ናይዙ ጻዕዳ ብምዃኑ ምስትያት ናይዙ ሞባይል ምንጽብራቕ ብዙሕ ኣይረአለይ እምበ እዚ ልዋዕሉ ስንጣቕ እኒኦ እዩ ግን ኣይረአለይ ተሰንጠቐሲ ብዙሕ ኣይረአይ ኣነ ሃምዚ ለግን ይርእዮ ኣለኹ እያ ብደው ኢላ ከተማዕድዮ ተለኹ ግን ብደንብ ገይረ ይርእዮ ኣለኹ እያ ግን ምንጽብራቕ ስለልኾነ ሕዚ ዋዕሉ እኒኦ እዩ ስንጣቕ እኒኦ እዩ ግን ናይዙ እውን የረእይዎ ይረአ ኣሎ ግን ናይዙ ሞባይልና ናይዙ ጻዕዳ ብምዃኑ የንጸባርቕ ኣሎ ረእይዎ ወይ ይረአ ለህዚ ማለት እዩ እውነት ብጣዕሚ እየፈሪሐ ካብለለ ኣሰራርሑ ይፈልጦ እዩ ልፈልጦ ዝሰርሖ ልፈልጦ ብደንብ ገይሩ ፈልጦ ይኽእል እዩ እና ደቂ ዓበይቲ ተያረስና ሓዲርና ከምዚ ናርአና ካውለለ ትማልለ ማለት እዩ ትማሊ ብሰሉስ እውነት ብጣዕሚ ሕማቕ መንቀጥቃጥ ነይሩ ለይቲ ኣከባቢ ሰዓ 6 ለይቲ ኣከባቢ ብጣዕሚ ክፉእ መንቀጥቃጥ ነይሩ በቃ ስኢሉ ሕዝውዝ ወቢልና ማለት እዩ እውነት ለመነጋር እንታይ እዚ እንድዒ እግዚአብሔር ኣምላኽ ይቕልሎ እንድዒ እምበይ በዚሑ ዋ እነዚ መስል ደቂ ዓበይቲ ሃምዚ ትርእይዎ ኣለኹም ከምዚ ገይሮን ቀጥቂጦ ወዲእና ገዛውትና ልፍሪስዎ ባይዘወይ ከምዚ ፎቅ ምናምን ትኾን ተሎ ብጣዕሚ ይሕማቕ እንኳዕ ፎቅ ለይብል እዮም
عن تستايدي لا كومنت أو لخونا رياسي واي انكو عجزا لي خوينكو جزات التلي نسي جزاي فرسي لسك انا عنيري لا بتعمي لا قرمها مستري ولهم بتشا مرة محزني حزي أنا لو على تحسوت اللخصي لمن تأيو موبايل ليرة لمن تأيو أنا خمزي كريت اللخو بلي موبايل ليرة بتعمي تجري منا كمستري ولهم زي مثل لك عبيتي بتشا تمسكن أو الإعلانات تفرسنا يرلم منهم كبالي كاريجن زو من قطقات زي كندي نجار يلبالاش اللي أونت لمن نجار بتعمم مالتي خمزي لجور الزوزنيو لخالي العمارات خاء هامي هام الجبر فويتهم تو ونات بزوحات جمسن كأوها بلاستيك الجور بزوح سبنيو أو قلعكا لعرسو مالتيو بتعم بزوح نيو جن الثلاث كبالاش أيو مالتيو كبالاش أيو مالتيو خمزي نجنيجو مالتكو بتعم يحمغنا እግዚአብሔር አምላክ ልባልና ይትርፈልና ምንጫርዋ ዝሮ ግን خمس ريولهم زي يمثل مالتيو ناي من قطقاط مريت لقبرلو لسرحو لسرح زي يمثل اونت لمن نغار بتعمي لفرح ابدغه تخوين كاسب لي يغدد تخوينو كل ነገር فقاد املاك መጨረሻ ወደቅ አቤቲ ታዩ ለዚ ሰአይ ዶዊልና ምስጠያውናዮ ታይልና መሲልኩም ፈሪሖ ገለስለ ታይ ጽፍጽሕ ኢሉ ገለልናይስ ብዙሕ ናይዙ እዚ ክእለት ስለለይልና ማለት እዩ መጽዩ ርእይዋ አይ እዚ ምንም ጸገም ይውሊ ስለልተንቀጥቀጠ እዩ ከምዚ ልምበይ ምንም ለምጾ ሳዕበየን የለይ بعلي متي خستخاخل أيه متي محبات طرائي لدليلو كحبوص أيه لنا لا لخانت بزي كفتني عالو ومرة تشك مجوريت بعلي تشك جورية من ملقدس نجاري الليلو دسي لنا مالتي إن دك عبيتي لايك شر كومنت ناقوركم التوعني بتعمية لمسكني أغني اللي